መጽናእቲ መጽሓፍ ቅዱስና ካብ እብራውያን 13 ካብ ቁጥሪ 12 ክሳብ 25 ዘሎዩ መታ ንመጽናዕቲ ክጥዕመኒ ካብ ቁጥሪ 10 ጀሚረ ከንብቦ እቲ ሊቀ ካህናት ስለ ኃጢአት ኣብ መቕደስ ዝኣቱ ዝነበረ ደም እንስሳታት እዚ ስጋታትን ኣብ ወጻኢ ሰፈር ይሓርር ነበረ እሞ ንሕናስ እቶም ነቲ ድንኳን ዘገልግሉ ካብኡ ክበልዑ መሰል ዘይብሎም መሰውኢ ኣለና ስለዚ ኢየሱስ ከዓ ብደሙ ንህዝቢ ምእንቲ ክቅድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ ነታ እትመጽእ ንደልያሉና እምበር ኣብዚ ትነብር ከተማ ይብልናን እሞ ሕጂ ጸርፊ ተሰኪምና ናብ ወጻኢ ሰፈር ናብኡ ንውፃ እምበኣርሲ ብኡ ንኣምላክ ኩሉ ሳም መስዋዕተ ምስጋና ማለት ንስሙ ዝእመና ከናፍር ነቅርብ አምላክ ነዚ ከምዛ አመሰለ መስዋዕቲ ሰምሮ ይሞ ሰናይ ምግባርን ምምቃልን አይትረስዑ ንመራሕትኩም ተዓዘዝዎምን ተገዝእዎምን ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይሕልውለውሞ ነዚ ብታሕጓስ ገብርዎ እምበር ብጓሂ እንተገበርዎ እዚ ንኣኻትኩም አይጠቅምኒ በሁሉ ደግነት ክንነብር እናደለና ሰናይ ህሊና ከምዘሎና ተረዲና ለናሞ ጸሊልና ኣነ ቀልጢፈ ከም በሐድሽ ምእንቲ ክወሃበኩም እዚ ክትገብሩ ኣብዚሄ እምዕደኩም ኣለኹ አምላክ ሰላም ግና ነቲ ብናይ ዘለዓለም ደም ኪዳን አቢ ጓሳ አባጊ ጎይታና ኢየሱስ ክርስቶስ ካሙታ ዘተንስኦ በኢየሱስ ክርስቶስ ኣብ ቅድሚኡ ባህ ዘብሎ አባኻትኩም እናገበረ በሰናይ ግብር ዘበለ ሁሉ ፍቃዱ ክትገብሩ ይብቃዓኩም አሜን ካብ ዘለዓለም ንዘለዓለም ንዑ ክብሪ ይኹኖ አሜን አቱም ኣሕዋተይ እዚ ቃል ምኽርዚ ኣሕፂረ ጽሒፈልኩም እሞ ክትቀበልዎ እልምነኩም ኣለኹ ጢሞቴዎስ ሓውና ከም ተፈትሐ ፍለጡ ንሱ ቀልጢፉ ተመጸ ምስኡ ክርየኩም ንሁላቶም መራሕትኩምን ንሁላቶም ቅዱሳንን ሰላም በልዎ እቶም ካብ ኢጣልያ ዝኾኑ ሰላም ይብልኩም ኣለው ጸጋ ምስ ኩልኻትኩም ይኹን አሜን እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ ዝሓለፈ ሰሙን ካብ ቁጥሪ 1 ክሳብ 12 ኢና ሪና ነርና መታን ክትሓሓዘልና ኣብ ናይ ሎሚ መጽናዕትና ካብ ቁጥሪ 10 ጀሚርና ኣለና ማለት እዩ ቁጥሪ 11 ተመሊስና ክነንብብ ኮለና እንታይ ይብል እቲ ሊቀ ካህናት ስለ ኃጢአት ኣብ መቕደስ ዝኣቱ ዝነበረ ደም እንስሳታት እቲ ስጋታትን ኣብ ወጻኢ ሰፈር ይሓርር ነበረሞ ንሕናስ ኢሉ እቶም ነቲ ድንኳን ዘገልግሉ ካብኡ ክበልዑ መሰል ዘይብሎም መሰውኢ ኣሎና ይብለና ኣብዘት ናይ ኢየሱስ ክህንነት ካብ ናይ ብሉይ ኪዳን ክህንነት ኣጸቢቁ ከም ዝበልጽ እዩ ኣስሚሩ ዝነግረና ዘሎ አሜን አሜን ከምዚ ክነንብቦ ጸናሕና እቶም ኣብቲ ድንኳን ዘገልግሉ ናይ ብሉይ ኪዳን ካህናት ካብቲ ንመተዓረቕ ዝስዋዕ መስዋዕቲ ክበልዑ መሰል የብሎምን አልሐቀዶ ቅዱሳን ከምቲ ኣብ ዘለዋውያን 16 ቁጥሪ 27 ነንብቦ ነቲ ደም ኣብቲ ቅድስት ምስ ነጸግዎ ነቲ ንምትዕራቕ ናብ መቕደስ ዝኣተወ ዝራብእ ይኹን ዲቤላ ናብ ወጻኢ ሰፈር ኣውጽኦም ቆርበቶምን ስጋኦምን ፈርሶምን በሓው ክንድድዎ ኣለዎ ነዚ ኣብ ዘለዋውያን 16:27 ከይድና ክነንብብ ኮለና ብግልጽ ይነግረና እዩ ኣብ ዘለዋውያን 16:27 ከምዚ ዝብል ቃል ኣሎ ነቲ ዝራብእ መስዋዕቲ ኃጢአት ነቲ ዲቤላ መስዋዕቲ ኃጢአትን ደሞም ንምትዕራቕ ናብ መቕደስ ዝኣቱ ናብ ወጻኢ ሰፈር የውጽዎሞ ቆርበቶምን ስጋኦምን ፈርሶምን ከዓ በሓዊ የንድድዎ ይብለና ኣብዚ ጸሓፍ ናይዚ መጽሓፍ እንታይ ዝብለና ዘሎ እንድሕር ኢልና መስዋዕቲ ናይ ብሉይ ኪዳን ናብ ቅድስቲ ቅዱሳን ዘእቱ ኣይነበረን መስዋዕቲ ናይ ኢየሱስ ግና ሓደ ብዙሕ መሰል ዘውህብ ከምኡውን ናብ ቅድስቲ ቅዱሳን ዘእቱ እዩ እቶም ናይ ብሉይ ኪዳን አገልገልቲ ካብቲ ንምትዕራቕ ዝተሰውዐ ክበልዑ መሰል የብሎምን ንሕና እቶም ናይ ሓድሽ ኪዳን ካህናት ወይ አገልገልቲ ግና መሰል ኣሎና
ከምኡ ስለ ዝኾነ እዩ እምበኣር ነዞም ናብቲ ናይ ቀደም ህይወቶም ክምለሱ ዝደልዩ ሰባት ምስ ኢየሱስ ምጥባቅ ምርጫ ዘየድልዮ እንኳ አማራጺ ከም ዝኾነ ኣብዚ በዚ ቃል ዝዛረቦም ዘሎ አሜን ዶ ጎይታ ኢየሱስ ክርስቶስ ጎይታ ኢየሱስ ኣብ ዮሐንስ 6 ካብ 51 ክሳብ 58 ከምዚ ኢሉ ነይሩ እቲ ካብ ሰማይ ዝወረደ እንጌራ ህይወት ኣነ አሜን ካብዚ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋ እዩ ስለዚ አይሁድ እዚ ስግኡ ክንበልዕ ከመይ ገይሩ ክበና ይከኣል ኢሎም ንሓድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተ ዘይበላዕኹም ደሙን እንተ ዘይሰተኹም ህይወት ከም ዘይብልኩም በሓቂ ብለኩም ኣለኹ ስጋይ ዝበልዕ ደመይ ሰቲ ናይ ዘላለም ህይወት ኣላቶ ኣነውን በታ ዳሕረይቲ መዓልቲ ከተንስኤ ስጋይ ብልዕ ሓቂ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይውን ሰቲ ኣባይ ይነብር ኣነውን ኣብኡ ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ እቲ ካብ ሰማይ ዝወረደ እንጌራ እዚዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቶ ይኮነን ነዚ እንጌራ እዚ ዝበልዕ እሲ ንዘለዓለም ብህይወት ክነብር ይብለና ካብ ቁጥሪ 12-14 ከይድና ንንብብ ኮለና እንታይ ይብለና ስለዚ ኢየሱስ ከዓ ብደሙ ንህዝቢ ምእንቲ ቅድስ ኢሉ ኣብ ወፃኢ ኣብ ከተማ መከራ ፀገበ ነታ እትመጽእ ንደሊ ኣሎና እምበር ኣብዛ እትነብር ከተማ የብልናን እሞ ሕጂ ፀርፊ ተሰኪምና ናብ ወፃኢ ሰፈር ናብኡ ንውፃ ይብለና ኣብዚ እንታይ ዝብለና ዘሎ ከምቲ ኢየሱስ ክርስቶስ ንዓና ብደሙ ምእንቲ ክቅድስ ኢሉ ኣብ ኣፍ ከተማ መከራ ዝፀገበ ህይወት ምእንቲ ክንረክብ ህይወቱ በጃ ዘሕለፈ መታን ናብታ ብኢድ ሰብ ዘይተሓንፀት ሓዳሽ ከተማ ኢየሩሳሌም ንምእታው ክኾነልና ከምቲ ንሱ ፀርፊ ተሰኪሙ ናብ ወፃኢ ሰፈር ዝወፀ ማለት ዋጋ ዝኸፈለ ዋጋ ንምኽፋል ድልዋት ኩኑ ዘድሊ ዋጋ ክፈሉ ዝብለና ዘሎ አሜን ዶ ጎይታ ኢየሱስ ክርስቶስ ኣነ ንስኻትኩምን ናይ ዘለዓለም ህይወት ምእንቲ ክንረክብ ህይወቱ በጃ ኣሕሊፉ ሓቀይደ ቅዱሳን ኣነ ንስኻትኩምን ድማ ነዛ ህይወት ክርስቶስ ዝጠለበት ህይወትና ንምዕቃብ ዘድሊ ዋጋ ክንከፍል ከም ዘሎና እዩ ዝቃል ዝነግረና ዘሎ አሜን ዶ ኣብዚ ትነብር ከተማ የብልናን እሞ ሕጂ ፀርፊ ተሰኪምና ናብ ወፃኢ ሰፈር ናብኡ ንውፃ ዝብል ቃል እንታይ እዩ ዘመልክተና ተፈለዩ ኣይትተሓዋወሱ ዝብል መልእኽቲ ዘለዎ ክብርና ኣምላኽ ይኹን ቃል ኣምላኽ ኣብ ኤፌሶን 2 ካብ 19-20 ከይድና ንንብብ ኮለና ከምዚ ይብል እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መዓዝ ዝኾነ መሰራያትን ነቢያትን ሐዋርያትን እተነደኩም ደጊም ደቂ ዓዶም ንቅዱሳን ስድራ ቤት ንኣምላኽ ይኹም እምበር ኣጋይሽን መጻተኛታትን ኣይኮንኩምን ይብለና እንድሕር ነዚ ቃል እዚ ንኣምኖ ኮይና ዝተሓዋወሰ ህይወት ክህልወና ኣይግባኣን ንኣምላኽ ፈጺምና ክንፍለይ ይግባኣና ካብ ወፃኢ ሰብ እንታይ ኢሉ ኣብዚ ትነብር ከተማ ይብልናን እሞ ሕጂ ፀርፊ ተሰኪምና ናብ ወፃኢ ሰፈር ናብኡ ንውፃ ኢሉ እንታይ ማለት እዩ ከምቲ ኢየሱስ ክርስቶስ ካብ ወፃኢ ሰፈር ካብቲ ከተማ ወፂኡ ዋጋ ዝኸፈለ ዝተሰውአ ንሕና እውን ነዛ ብመስዋዕቲ ኢየሱስ ክርስቶስ ዝረኸብና ያ ህይወት ከምኡ ዋጋ ብምፍላይ ዋጋ ክንከፍል ከም ዘለና ዝቃል ዝነግረና ዘሎ ኣብ ፊልጵ 3:10 ከይድና ንንብብ ኮለና እንታይ ይብለና ንሕና ግና ሃገርና ኣብ ሰማያት እያ ካብ ኣውን መድሓኒ ንሱ ጎይታና ኢየሱስ ክርስቶስ ንጽበለና ይብለና እንድሕር ንመድሓኒና ንጸባብያ ኣለና ከምቲ ንሱ ዝደለየና ተዳሊና ኢና ክንጸባብዮ ዘለና ሓቀደ ቅዱሳን ጎይታ ኢየሱስ ክርስቶስ ገፊጥ ይኮነን ዝወስደና ኣለኹም ዶ ምሳይ ጎይታ ኢየሱስ ክርስቶስ ንመን ይወስድ ዝመጽእ እንድሕር ኢልኩም ነቶም ተዳልዮም ዝጸንሑ ነቶም ክዳኖም ዓጽርዮም ዝጸንሑ ነቶም በቃ ብምጽባይ ንዘለዉ ሰባት ተረዲኹምኒ 10 ደናግል ነረን 10 መጸውዕን ደናግልዩ ጽሩያቴን
በቃ ዘይረኸሳየን ርእሰን ንኣምላኽ ዝፈልያየን ነገር ግን እተን ሓሙሽተ ድልዋት ነይረን እተን ሓሙሽተ ግን ኣይተዳለወን እተም ተዳልዮም ዝጸንሕዮም ምስቲ መርዓዊ ናብቲ መርዓ ኣትዮም ኣማን ስለዝኾንካ ትንጠቕ ማለት ኣይኮነን ጎይታ ኢየሱስ ክርስቶስ ነታ ዕጣር ዘይብላ ቤተክርስቲያን ይወስድ ዝመጽእ ጎይታ ኢየሱስ ክርስቶስ ሶይሉ ገፊጡ ክወስድ ኣይኮነን ዝመጽእ ጎይታ ኢየሱስ ክርስቶስ ነታ ክዳና ዘጽረየት ቤተክርስቲያን ነታ ዕጣር ዘይብላ ቤተክርስቲያን እታ ንዕኡ ትመስል ቤተክርስቲያን ክወስድ እዩ ዝመጽእ ነታ ዘሓጸያ ቤተክርስቲያን ክወስድ እዩ ዝመጽእ ስለዚህ እንድሕር ንመድሓኒና ንጸባበይ ኣሎና ከምቲ ንሱ ዝደለየና ተዳሊና ክንጸባበዩ ዘለና እንተዘይ ኮይኑ ኣብ ምጽኣቱ መሕፋር ምሽፍፋን ኣሎ ጎይታ ሎሚ ብመንፈሱ የንቃሐና ኣብ ናይ ክርስትና ጉዕዞና ድማ ነቲ ክንከፍሎ ዝግባአና ዋጋ ንምክፋል ድልዋት ይግበረና ኣሜን ዶ እተን ኣዋልድ ዝገርመክ እተን ሓሙሽተ ኣያሹ ደናግል ክሳብ መወዳእታ ጸኒሐን ኣብ ናይ መወዳእታ ኣብ ናይ 0 ሰዓት ማዕጾ ክዕጸውን ከሎ ኣየሕዝናን እዚን እኮ ደናግል እኮን ርእሰን ካብ ርኽሰት ዝሓለዋ እኮን እዚን እኮ ወላ ሓንቲ ተውጹለን ምንም ተውጹለን ነገር የለን እኮ እዚን ርእሰን ካብ ርኽሰት ዝሓለዋ ቤተክርስቲያን ማለት እዩ ግን ጎይታ ኢየሱስ ክርስቶስ ኦልሬዲ ነዘን 10 ደናግል ክገብሮ ዝግባእ ነገር ኣቀዲሙ ተዛሪቡ ሓቀይ ደቅዱሳን መንግስተ ኣምላኽሲ ከምቲ ንመርዓዊ ክቕበላ በቃ ዝተዳለዋ ደናግል ትምሰል ኢሉ ጎይታ ኢየሱስ ክርስቶስ ተዛሪቡ ንመርዓዊ ክቕበላስ ኣቀዲሙ መልእኽቲ ተነጊርዎም ስለዚ ንመርዓዊ ክትቅበል ድማ ዘድሊ ምሽብሻብ ክትገብር ኣለካ ዘድሌካ ነገር ኣቀዲምካ ክትቀርብ ኣለካ ንሕና ግና ሃገርና ብሰማያት ያ ካብኡን መድሓኒና ንሱ ጎይታና ኢየሱስ ክርስቶስ ንጽበይ ኣለና ኢሉ ኣሜን ዶ ሙሉ ድሕነት ዝኸውን ጎይታ ኢየሱስ ክርስቶስ ምስ መጸ ንሕና ድማ ምስኡ ምስተነጠቕና እቲ ሪደምሽን ናትና በቃ ይፍጸም ማለት ይኸብረና ኣምላኽ ይኹን ክሳዕ ኢየሱስ ክርስቶስ መጽ ዝወስደና ግን ኣነ ንስኻትኩምን ክዳናና ጽረና ገጹና ደለና ንዕኡና ፈራሕና ከምቲ ዝደለየና እንዳነበርና እናገልገልናዮ ክንጸንሖ ይግባአና ይኸብረና ኣምላኽ ይኹን ኣብ ቁጥር 15 እንታይ ይብለና እምበኣርሲ ብኡ ማለት ብኢየሱስ ንኣምላኽ ኩልሳ መስዋዕቲ ምስጋና ማለት ንስሙ ዝእመና ፍረ ከናፈር ነቕርብ ይብለና ኢዮብ አንቶይ ጽቡቅ ገይሩ ገሊጹናሎ ነዛ ሐሳብ እዚ ሐሳብ እዚ ሕጅውን ነፍስ ወከፍና ክንርድኦ ዝግባእ ሐሳብ እቲ ንኣምላኽ ኩልሳ እነቕርቦ መስዋዕቲ ምስጋና እንታይ ምዃኑ ክነግረና ኾሎ እንታይ ኢሉ ንስሙ ዝእመና ፍረ ከናፈር ኢሉ ገሊጽዎሎ ነዚ ቃል ንምግላጽ ብጣዕሚ ነዊሕ ሰዓት ወሲድለይ ክገልጾ ኸማን ከምቲ ኣብ ውሽጠይ ዘሎ ገይረ ክገልጾ ኣይከኣልኩን hopefully ዳሃራይ ፓስተር ዮኒ ክገልጸልና ኸውን ይለኣምን እንታይ ኢሉ እምበኣርሲ ብኡ ንኣምላኽ ኩልሳ መስዋዕቲ ምስጋና ማለት ንስሙ ዝእመና ፍረ ከናፈር ነቕርብ ኢሉ ንስሙ ዝእመና ፍረ ከናፈር ማለት እንታይ ማለት እዩ ኣብ ኤፌሶን 5 ካብ ኢስራን ሓደን ክነንብብ ኮለና ከምዚ ይብል ንኣምላኽን ነቦን ስለ ሁሉ ነገር ብስም ጎይታና ኢየሱስ ክርስቶስ ኩልሳ ኣመስግንዎ ንሓድሕድኩም ብፍርሃት ክርስቶስ ዕዙዛትኩን ይብለና ኣነ ንስኻትኩምን ከምዚ ክነንብቦ ጸናሕና ንኣምላኽን ነቦን ስለ ሁሉ ነገር እስከ ስለ ሁሉ ነገር በሉ ቅዱሳን ስለ ሁሉ ነገር ጽቡቕ ይኹን ሕማቕ ማለት እዩ ስለ ሁሉ ነገር ብስም ጎይታና ኢየሱስ ክርስቶስ ኩልሳ ኣኻ ዝብል ቃል ኣሎ ኩልሳ ማለት ብዘይ ምቁራጽ ክነመስግኖ ተጸዋዕና ሰባት ኢና ስለ ሁሉ ነገር ኩልሳ ካባና ኣነ ስለ ሁሉ ነገር ካባይን ካባኻትኩምን ካብዚኦም ኣብዚ ዘለና ሰብዓ ሰባትሲ ኣነ ስለ ሁሉ ነገር ኩልሳ ንኣምላኽ የመስግኖ
بزي مقراط مسوعة مسغانا يقرب إلو دفيرو ززارب علو إلى عمنن يعني انتلو كمز عين السب انتلو أملاخ زبارخون زردون سبي نعملاخ كل ساعة نعملاخ سلو كل نجر زمسغن سب every day بزي مقراط اندحرالو زو سبزي أملاخ زبارخو سبي بروخ سبي أملاخ زردو سبي أنا نسخاتكمن ببزح نجر سلنا حلف حدا جيزي كي تفلت أننا نرأسنا أبناي مجرم رام قدنا كتملالس كلا نرخباينا كنبرابر كلنا ننفسنا أبينا نرخبان دهريلنا أبناي مجرم رام قدنا نرخبا أبناي مسجانا قدنا زيكونا مغنياتهم أبزاز ودقت عالم سلنا نبر دخامون سلزلونا مالتي كومو سلزخونا أيو تحافنا يزمت تحاف بيسوس كريستوس نعمله كل ساعة مسوات مسكانا كنسوي ويكنقرب أبزز نجرنا زلو مسواتي زبالكال وسان النتالو قدسان مسواتي كم تنقول لهنا جلوس زخونة واجا زخفل واجا خفينا نجبرو مالتي هك إيدا قدسان مسوات مسكانا زبالكال بفلاي مسوات زبالكال أسمرولو تعيمو كايكون كان تمسجنو مسواتي ومسوات دما واقع خفلكاي واقع خفيلكا تقبرو نجاري مسواتي سلازي امبار سيلو بو مالت بيسوس نعمله كل سا مسوات مسكانا مالت نسموز امنا فركنافر نقرب كبلنا كلهم بار كمت انتو ايوبا زبلوز نبره يطعم يحسم كل سا امونات كونو امنتكم اب املاح صنع يخون يزبلنا زلو أملاخو تصنع أمنتو أب أملاخو تصنع زخونة سب إيونا أملاخ مسوات مسغانا كل ساعة كقرب زخير من يونا أملاخ سلو كل نجر كل ساعة مسغانا نعملاخو بزي مقرات زقرب اندحر إلكم قدسان من اندحر إلكم أمنتو أب أملاخو تصنع زخونة سب تراي أمنتو أب أملاخو تصنع زيكونة سب كمسجن ويمسوات مسجانا خقرب فتسيمو أيكلن كتمسجن كو نكزابير كتفلت لك اكزابير لعلي خونتات كا مخانو اكزابير لعلتي زخببك نجر مخانو كتفلت كالا إذا رديت زخلو كالو كتمسجن تاونكا نكزابير قال أم مزمور 5 قصر 23 كزارب كله خمزيبن مسوات مسغانا زسوا علي يخبرني نتي بمنجدي زتنقاقا مدحان املاح كريئو يبلنا مسغانا بقار كساع كندي ابتن نملخو املاح امنتو تمكحتي خمزلونا انقلصلو وي انريئلو منجديو امين دو زغر موكم نجر مسغانا أتي نسو عب كدما أملاخ النسو مسواتي انتا يوزر اندحر إلكا كسع كندين أملاكا كم تفلت كسع كندين أملاكا أب أملاكا امنتو خمزلكا تمكحتي كمزلكا اتقلت قلو من قدي هذا سب نعملاخ افلت ايه زبل سب بأملوخ اتفلت ايخا نعملاخ زفلت አድርገህልኝና ለዘላለም አመሰግንሃለሁ ይሉ ይኮነ እንዝዝምር ስለሆነም አይደለም ነገር ስለተሳካ ዝም ብሎ ደስ ይለኛል ልብ ያውቆታል ለካ ትብል በቃ አሜን ዶ ስለዚህ ሆነ ይሆን ካን እግዚአብሔር ተመስግኖ ንግዚአብሔር በማንነቱ ይኻ ተመስግኖ ክብርና አምላክ ይሆን ስለዚህ ምስጋናም በአር ከዛዕክንደይ أبتي إنهم لخو أملاخ أمنتو تمكحتي كمزلونا انقل تسألو وإن رئيلو من قدي نسمو زئمنا فركنا فرد نزبل قال صبوك غيرو يقلت إلي زحاسبو قال أبتن بيت يوناس مراف قلتا قطر 10 تزلو قالي صبوك غيركم سمعنا قدسان مالت يوناس أب كبد أسا سلسة معالتن ليت مسقبرة
ጸሎት ምስጸለየ ብዙሕ ብዛዕባት እግዚአብሔር ዝገበሮ ነገር ምስተዛረበ ኣብ ቁጥር 10 ከምዚ ኢሉሎ ኣነ ግና ኢሉ ብድምጽ ምስጋና ክስውዓልካ ነቲ ተማባጻዕኽዎ ከዓ ክፍጽሞ እየ ምድሓን ካብ እግዚአብሔር ኢሉ ኣይገርመኩምን ቅዱሳን ዮናስ ኣብ ከብዲ ኣሳ ኮይኑ ነዝተዛሪቦ ተዋሒጡ ኾሎ ይተዛሪቦ ወሓይዝ ብልዕለይ ሓለፈ ገለ ኢሉ ዝገለጾ እቲ ሁሉ ኣብ ልዕሊኡ ኾሎ እዩ ነዚ ቃል ዝተዛሪቡ እንታይ ኢሉ ኣነ ግና ብድምጽ ምስጋና ክስውዓልካ ነቲ ተማባጻዕኽዎኻ ክፍጽሞ እየ ምድሓን ካብ እግዚአብሔር ንስሙ ክእመን ኰሎ ኣብዚ ንሪኦ ማለት እዩ ዮናስ ነዚ ካብ ከብዲ ኣሳ ምስ ወፀ ይኮነን ተዛሪቦ ቅዱሳን ኣብ ውሽጢ ከብዲ ኣሳ ኾሎ እዩ ነዚ ተዛሪቦ ዮናስ ነዚ መስዋዕቲ ምስጋና ማለት ንስሙ ዝእመን ፍረከናፍሩ ኣብ ቅድሚ ኣምላኹ ምሰቕረበ እንታይ ኮይኑ እንድሕሪልኩም እግዚአብሔር ኣቦ ነቲ ዝወሓጦ ዓሳ ክተፍኦ ኣዚዝዎ ኣሜን ዶ ከተመስግን ከለኻዩ ዝወሓጠካ ጥፋእ ዝበሃል እግዚአብሔር ይመስገን እግዚአብሔር ትእዛዝ ዘውፅእ መዓሲ እንድሕር ኢልካ ተዋሒጥካ ከለኻ ኣብ ኣሸጋሪ ኩነታት ከለኻ ንእግዚአብሔር ከተመስግኖ ከለኻ መስዋዕቲ ምስጋና ክተቅርቦ ከለኻ ኣሜን ዶ ከምቲ ዝበልኩኩም ዮናስ ነዚ መስዋዕቲ ምስጋና ማለት ንስሙ ዝእመን ፍረከናፍር ኣብ ቅድሚ ኣምላኹ ምስ ኣቅረበዩ እግዚአብሔር ኣቦ ነቲ ዝወሓጦ ዓሳ ክተፍኦ ኣዚዝዎ ጎይታ እዚ ዓይነት መስዋዕቲ እዩ ካብ ነፍስ ወከፍና ኩልሳ ማለት መዓልታዊ ብዘይ ምቁራጽ ክሰምዕ ዝደሊ ኣሜን ዶ ቅዱሳን ኣብ ምስጋና ምድሓን ኣሎ ኣብ ምስጋና ምድሓን ኣሎ ከምቲ ዮናስ መስዋዕቲ ምስጋና ምስ ኣቅረበ ካብ ምጉሩምራ ምስ ወፀ ካብቲ ተዋሒጥዎ ጸንሐት ዝተተፍአ ኣነ ንስኻትኩምን መስዋዕቲ ምስጋና ብስም ኢየሱስ ኩሉ ሰዕ ክነቀርብ ኮለናዩ ኣብ ህይወትና ምድሓን ዝኸውን ዝተዋሓጠ ነገርና ዝትፋ ጎይታ ንነፍስ ወከፍና ምስተውዓልና ይኽፈቶ ኣሜን ዶ ብምስጋና ነገርና ዝቕየር መስዋዕቲ ምስጋና ኣብ ቅድሚ እግዚአብሔር ብዘብዛሕና መጠን ሓደ ጸላኢና ይናወጽ ዝገርመኩም ነገር ዳቢሎስ ልዕሊ ጸሎትካ ብምስጋናኻ ይናወጽ ተረዲኹምኒ ኣብ ህይወትካ ዝገበሮ ነገር ይፈልጥ እዩ ነገራትካ ዓጻጽዎ ኾሎ ከተመስግን ኮለኻ ንእግዚአብሔር ከተሸብሽብ ኮለኻ ጎዲሉ አቤትካ ጎዶሎ ነገር ኮሎ ንእግዚአብሔር አምልኾ ዘይተጉድል ምስጋና ዘይተጉድል ኮንካ ክሪኤካ ኾሎ ዲያብሎስ ኮንፊውዝድ ይዝኸውን እንታይ ስለዝኾነሉ ዘመስግን ይዝብል ስለዚህ ቅዱሳን ኣነ ንስኻትኩምን ነገርና ክልወጥ እንድሕር ኮይኑ መስዋዕቲ ምስጋና ኣብ ቅድሚ እግዚአብሔር ኩሉ ሰዕ ክንስውዕ ይግባአና ኣብ ቁጥር 16 እንታይ ይብለና ኣምላኽ ነዚ ከምዚ ዝመሰለ መስዋዕቲ ይሰምሮ እሞ ሰናይ ምግባርን መምቃልን ኣይትረስዑ ይብለና መብዛሕቴና ጽቡቅ ጌርኩም ስምዑኒ መብዛሕቴና እግዚአብሔር በአና ከሕጎስ ወይ ንዕኡ ክነሕጉሶ እንደሊና ካባና ንእግዚአብሔር ከሕጉስ ዘይደሊ ሰብ ኣለና ዲ ነፍስ ወከፍና ንእግዚአብሔር ክነስምሮ እግዚአብሔር በአና ከሕጎስ እግዚአብሔር ልክ ከምቲ ኢየሱስ ክርስቶስ ዝበሎ ብኡ ዝሰመርኩ ፍቱ ወደይ ዝበሎ በአና ዝሰመረ ክኸውን ብጣዕሚ ባህግለና ሓቀደ ቅዱሳን እዚ ክነንብቦ ጸናሕና ቃል ዝነግረና ነገር እምበኣር እቲ እግዚአብሔር ዘሐጉሶ ነገር እንታይ ምዃኑ እግዚአብሔር አቦ ሰናይ ክንገብር ኮለናን ካብ ዘሎና ክነማቀል ኮለና በዚ ኣዚ ይሕጎስ ንመስዋዕትና ድማ ባሂልዎ የጭንዎ ማለት ይኽብርና ኣምላኽ ይኹን አሜን መብዛሕትኡ ሰብ እዚያ ጽቡቅ ጌርኩም ስምዑኒ ቅዱሳን እዚ መልእኽቲ እንኮላይ ባይብል ስታዲ ጥራይ ኣይኮነን ቅዱሳን መብዛሕትኡ ሰብ ሰናይ ካብ ምግባር ኮነ ካብቲ ዘለዎ ካብ ምምቃል ዝቁጠብ ስለምንታይ እንድሕር ኢልና ሂቡ ዝጎሎ ገይሩ ዝኸስር ስለዝመስሎይ ኣለኹም ዶ ቅዱሳን ስለምንታይ ሰብ ካብ ሰናይ ነገር ካብ ምግባር
ካብቲ ዘለዎ ነገር ምምቃል ዝቁጠብ ስለምንታይ እንደሕር ኢልና ሂቡ ስለ ዝጎሎ ገይሩ ዝኸስር ስለ ዝመስሎ እቲ ስለ ጎይታ ኢልና ንገብሮ ማንኛውም ዓይነት ግብሪ ካብ ኣምላኽ ኣስብለዎ ኣሜን ዶ ጥራሕ ሰናይ ክንገብር ኮለና ኮነ ክነማቅል ኮለና ብቁኑዕ ልቢ ክገብሩልና ከይተጸበና ንግበሮ ጌርካ ክግበረልካ ከምዚ ንምንታይ ብፍላይ ኣብ ኤርትራ ብፍላይ I'm sorry ኣብ ኤርትራ ከይደ ዝረኣኽዎ ስለ ዝኾነ ማለት ካብ ዝጸልኦ ነገር እንታይ እንደሕር ኢልካ ኣብ ኤርትራ ንግደት ክመጽእ ኾሎ ዝጸልኦ ነገር ሓደ ነገር ኣሎ ንግደት ኣብ ኤርትራ በጣዕሚ በቃ ዝፈትዎ ነገር ንግደት እዮባ ገዛና ክመጽእ ኾሎ እንደሕር ዓረቂ ሒዙ መጽዩ ወይ ሽኮር ሒዙ መጽዩ እንዳ እዮባ ክትከይድ ኮለኻ ወይ ነታ ዘምጻ ዓረቂኻ ወይ ሽኮር ሒዝካ ኢኻ ትሄድ ሽኮር ገዚእኻ ኢኻ ትኸይድ ካብኡ ዝበለጸ ኸማን ገዚእኻ ይትኸይድን ኢኻ ወይ ድማ ካብኡ ዝሓሸ ነገር ሒዝካ ይትኸይድን ኢኻ ዝገርመኒ ነገር ወንዳ ኩስቶ ሽኮር የማምጽዮም ይጽሕፍዎ የምካ ይጽሕፍዎ ኩስቶክ እንታሽም ይምጽዩ ንዓዓይ ናይህን እዚ በዚ ሜንታሊቲ ዘዓበየ ጀነሬሽን ከመይ ገይሩ እዩ በተና እግዚአብሔር ካልኩሌት ክገብር ከመይ ገይሩ ብናይ እግዚአብሔር ሒሳብ ክሓስብ ዝኽእል ቅዱሳን እዚ መንፈስ እዚ ይወቃ አሜን ዶ እዚ መንፈስ እዚ ይወቃ ክንገብር ኮለና ሰናይ ክንገብር ኮለና ይኹን ክነማቅል ኮለና ሓደ ብቁኑዕ ልቢ ንግበሮ ብቁኑዕ ልቢ ንግበሮ ካልኣይ ክገብሩልና ከይተጸበና ንግበር ክገብሩልና አይ ንግበር እግዚአብሔር አይፈቶን ይሆም አይነት መስዋዕትታት ጽቡቅ ጌርኩም ስምዑኒ እቶም ኣብ ማቴዎስ 25 በምሳሌ ጎይታ ዘቀመጠልና ሰባት እንደሕሪ ሪአናዮም ሰናይ ምግባርን ምምቃልን ባህሪያቶም ስለዝነበረ ጎይታ ጸብጺቡ ኽባርኾም ክመጽእ ኾሎ መዓዝ ከምዚ ጌርና ኢሎም ብምግራም ክዛረብዎ ኾሎ ኢና ንርኢ ኣብ ማቴዎስ 25 ከድኩም ክተንብቦ ትኽእሉ ኢኹም እቶም ብየማኑ ዝነበሩሲ ጠሜብ ኣብሊአኹምኒ ዓሪቀ ኸዲንኩምኒ ተዓሲረ በጽሕኩምኒ ሓሚመ በጽሕኩምኒ ኢሉ ኽብሎም ኮሎ ጎይታ መዓዝ ከምኡ ጌርና መዓዝ እዚ ባህሪያቶም ይነሩ ዝጠመየ ምእንጋል ንዝዓረቀ ምኽዳን ካብ ዘለዎም ናይ ምምቃል ህይወቶም ይነሩ ቅዱሳን ህይወትና ፓርት ኦፍ ናትና አካል ክኸውን አካል ናይ ህይወትና ክኸውን ናይ እግዚአብሔር ፍቃድ ስለዚህ አነ ንስኻትኩምን ከምቲ ንኹሉ ጊዜ ለዎ ዝብል ቃል አምላኽ ናይ መዕጻድ ዘመን ከም ዘሎ ፈሊጥና ሎሚ ከይተሐለልና ንዝራ ኣብ ገላትያ 6 ካብ 9-10 ከይድና ክነንብብ ኮለና እንታይ ይብለናሲ እንተ ዘይተጸላዓናስ ብግዚኡ ክንዓጽዲና እሞ ንሰናይ ግብሪ ኣይንሰልኪ እምበኣርሲ ጊዜ ኮለና ጽቡቅ ጌርኩም ስምዑ ንኹሉ ሰብ ምናዳግና ነቶም ኣመንቲ ስድራቤት ሰናይ ንግበር ይብለና ቅዱሳን ፕሊዝ ጽቡቅ ጌርኩም ስምዑኒ ኣነ ሎም መዓልቲ ከመሓውኹም ክምዕደኩም ከምቶም ብጸጋም ኢየሱስ ዝነበሩ ንዝጠመየ ናይ ምዕንጋል ንዝጸምዐ ናይ ምስታይ ገይሹ ንዝመጸ ናይ ምቕባል ንዝዓረቀ ናይ ምኽዳን ንዝሓመመን ዝተዓሰረን ድማ ናይ ምብጻሕን ናይ ምእግልጋልን ዕድል ተዋሂቦም ክነሱ ዘይተጠቀሙሉ ከምኦም ዳሓር ካብ ንጣዓስ ሎሚ መዓልቲ ኮሎ ክንገብር እናኸኣልና ኮለና ከምቲ ጎይታ ዝበሎ ነቶም ንኣሽቶ ኣሕዋትና ንኣሓትና ንግበረሎም ቅዱሳን እቲ ቃል ንትምህርትና የተጻሒፉ እንድሕር ክንመሓረሉ ዘይክኢልና ግን ጎይታ በአና ተሓታት ይኾነን ኣነ ነግረኩም ኣለኹ ቅዱሳን እቶም ብየማኑ ዝነበሩ ሰርፕራይዝ ኮይኖም ጌርካ ሰርፕራይዝ ምዃን ይሓይሽ አሜን ዶ ቅዱሳን
ጌርካሲ አምላክ ኩድሰካ ሆሎ ግን እትዝገበርካይ ነገር ሲ አብቅድማ አምላክ ሲ ተቀባልነት ዘለዎ ካይ መሰለካ ጸኔሕካሲ አምላክ ጎይታ በቅተባረክ ዘመንካ ብሩክ ይሁን ደቅካ ውሉድካ ብሩኻት ይሁን ኢሉ ክባረከካ ሆሎ ያሐይሽ ካብ መሕፋር ካብ ምሽፍፋን ካብ ገጹ ከባረካ ከመሐውኹም አነ ምዕደኩም ኣለኹ ከምቶም ብጸጋም ኢየሱስ ዝነበሩ ንዘጠመ ናይ ምዕንጋል ንዝጸመአ ናይ ምስታይ ገይሹ ንዝመጸ ናይ መቕባል እዚኦም ሰባት ከመ ዓይነት ሰባት ነሮም እንደሕሪልኩም ፌቨሪቲዝም ነርዎም ቅዱሳን ፌቨሪቲዝም ማለት የዳልው እዮም ንጎይታ እንታይ ኢሎሞ ንዓኻ ተንርኢ ነርናሞ መብላዕናካን መስተናካን ነርና ኢሎሞ ሕጁን ኮሙ ኮይ በቃ ነቲ ክወሃቦ ዝግባ አይኮንን ሰብዝብ ዝገርመኩም ነቲ ዝተሸገረ አይኮንን ዝሕግዝ ነቲ ዘለዎ ይዝህቦ ተርዲኹም ንቅዱሳን ማዓስሪና ካይሎሙ እግዚአብሔር ኣብ ቅድሜኹም ብዙሓት ሰባት ይሕልፎም ይቅዱሳን ዝተሸገረ የምጽዩ ይሕልፎይ ስለዚ እንተ ዘይተጸላአናስ بجزء خنا عصد سلازخونا نسناي جبري عين سلكي كمتي ناي غلاتيا اب غلاتيا تصحفو غيزي خولنا يلو غيزي خولنا كتب زي تخللو غيزي خمصيو ገንዘብካ ዝሕገረሉ ጊዜ ክመጽዩ ንብረትካ በሐራጅ ስዘጠሉ ጊዜ ክወጽ ክመጽዩ እብራውያን እኮ ሆሙ እኮ ያጋጥሞ ካብ ቤት መቅደስ አባሪሮሞ ብዙሕ ንብረቶም ተወሲዱ ብዙሕ ነገር በብዙሕ መከራ እኮ ሓሊፎም ዞም ነጽናዖም ዘለና እብራውያን ንስኻትኩም ሲ በቃ ትብዓትኩም አይትደርቢዩ ኢሉኩም ዕዶም ኮሎ አያጽናዕና እንዲና ዋጋ خفيلكم እኮ ይኹም ነቲ ዋጋ ዝኸፈልኩም ሉ ነገርሲ ከመጌርኩም ክድርቢዎ ተሐስቡለኩም እኮ ይዝብሎም ነሩ ናይ እብራውያን ጸሐፊ እምባአርሲ ጊዜ ኾለና ማለት እናደለኻ ጊዜኡ ዘይፈቅደልካ እዋን ክመጽዩ ካብ ባንክ አካውንትኻ ገንዘብካ ዘይተውጻሉ ጊዜ ክመጽዩ ኣብ ባንክ አካውንት بقدامي حانت حفتي تنقرن نيرا انتاي تبلن نيرا بحدا عدزي حانت حفتناسي تسرح بقى اغات امي حميمة مويتايلو اجي ابتي باكا كاونتا مالت ابتي زخونة سبب لان بقى مالسي اتليس انا كم زندحر كوينسي نخستو يخون إلا ايت احافت انا كم زنتا خوينسي كمزي يخون إلا وي نخالي سب اي قبرتن ترديقومني ابانك اكاونتا گنزب كولو ابانك اكاونتا باشحات زقوصر گنزب كولو سي ريسا انا ناب عدي مسددسي بقى تواصيو تلمينو تسديدو اتا ገንዘብ ካውጣሉ ዘይትخل ጊዜ መጽ ከምዚ ሽዑ መንግስቲ ይወስዶት ገንዘብ ማለት እዩ በአሻሓት ዝቁጽር ገንዘብ ኮለዋ ሰብ አዋጽዩ ናብ ዓዲ ሰዲድዋ እንታይ ይባሃል እዚ እምበአርሲ ጊዜ ኮለና ንሁሉ ሰብ ምናና ነቶም አመንት ስድራ ቤት እንታይ ንግበር ኢሉ ሰናይ ንግበር ሰናይ ብምግባር ዝኸስር የለን እግዚአብሔር አምላክ እንደህር ንጣሳ ማይ ንዝህል ጣሳ ማይ አስብ ዝህብ ኮይኑሲ ከመይነት ኻለ አስብ ዝህብ አቱም ሰባት ጎይታ ኢየሱስ ክርስቶስ ኮዩ ጣሳ ማይ ኢሉ ንጣሳ ከማንሲ አስብኸም ዘለዋ ተዛሪቡ አስብ ዝህብሉ ነገር የለን አነ እግዚአብሔር በቃ አገልግሎቴ ክጸን ካብ ዝገበረን ነገር እንታይ እንደሕሪልኩም ናትና አዞም አብዝ ኮፊልና ነገልግለኩም አገልገልቲ አስብ ዘይብሉ አገልግሎት ይዝመስል ምክንያቱም ሪዋርዲንግ አይኮነን አይንሪኤኩምኒና ካል በቃ ምንም ካባኻትኩም ሲንጥቀሞ ሆማን ነገር ወላ ሓንቲ ነገር የለን ሐቅ ደይ ኮነን ቅዱሳን እና በቃ ሓደ ጊዜ ግደፎ መጻካይ ከምሰብ ማለት በብዙሕ እንዲኻ ተሐልፍ ብዙሕ ፈተናታት አብይወትካ እንዲዘሎ በቃ ከተቋርጾ ትደሊ
እና እግዚአብሔር ግን ሰናይ እግዚአብሔር ሓደ መዓልቲ በባሪኡ ገይሩ ከምዚሉኒ ነቶም ነተን ዝጸመዓ ነፍሳት ዘርዌንሲ ካብ ኢደይ ዓስብለዎ ኢሉ ጎይታ ተዛሪቡኒ ማለት አሜን ዶ ዓስብለና አነ ጠሚኻ መጽኻ የርዌካ ስለዘለኹ በቃል አምላኽ የስቴካ ስለዘለኹ ይምግበካ ስለዘለኹ ሲ ዓስብለኒ ካብ ሰማይ ዓስብለና ዮባ በዚ ተሐጎሱ ዮናታን ዓስብለካ I'm telling you ኮሙ ምስበለኒ ልበይ ገጥ ኢሉ በቃ ሓደ ጊዜ አገልግሎት ጠንጢንካ እንታይ ገድሽን ሰሪሕ ዘይበልዕ ትብለሉ ሰዓት አሎ ሰሪሕ ከም ሰበይ 8 ሰዓት እና ሰራሕኩሲ ሪላክስ ገይረ ዘይነብር ትብለሉ ሰዓት አሎ ግን እግዚአብሔር ታይሉኒ አስብለካ ይሉኒ አስብለካ ካባይ አስብለካ ነተን ዝጸማዓ ነፍሳ በቃ ዘርዌንሲ ካባይ አስብለዎ ምስበለንስ ተሐጊሰ ከገብርኤል የጎይታ ወጽሌለ እግዚአብሔር ስሙ ይባረክ አሜን ዶ ስለዚህ ጊዜ ኮለና ንሁሉ ሰብ ኢሉሎ አስምሩላ ምናዳ ግናነቶም አመን ስድራቤ ሰናይ ንግበር ኣብ ቁጥር 17 ከምዚብል ንመራሕትኩም ተዓዘዝዎም ተገዝኡዎም ንሳቶም ከምቶም ጸብጻብ ዝህቡ ኮይኖም ምንት ነፍሳትኩም ነቂሖም ይሕልውለውሞ ነዚ ብተሐጓስ ገብሮ እንበር ብጓህ እንተ ገበርዎ እዝና አሃትኩም አይጠቅምን ይብለና ስለምንታይና ንመራሕትና ክንእዘዞምን ክንግዝኦምን ዘለና እንደሕሪና ሓደ ፈቃድ አምላኽ ስለዝኾነ አሜን ሕጂ ሓደ ጊዜ ምስ መራሕትኻ በቃ ማለሲ ከይተሰማማዕ ትኽእል አነ በብዙሕ ውሳኔታቶም በብዙሕ ነገር አይሰማማዓኒ ግን ኦሬዲ መራሕትኻ ስለዝኾኑኻ እንታይ ትገብር እቲ ዘይሰማማዓካ ነጥቢያ ኮሎ ማለት እዩ በቲ አምላኻዊ ዝኾነ ነገር ትእዘዝ ማለት ከምቲ ፍቃድ አምላኽ ዝኾነ ነገር ትእዘዝ ማለት ምርጫ ስለዘይብልካ ፍቃድ አምላኽ ስለዝኾነ ማለት ካላይ ምእዛዝን ምግዛእን እንድሕር ዘየሎ አቤት አምላኽ ዕቤት ዝበሃል የለ ከምቲ ዘንበብናዮምን እቶም አገልገልቲ ነፃ እንድሕር ዘይኮይኖም ከምቲ ዝግባእ ንፍቃድ አምላኽ ከገልግሉ ስለና ክጽልዩን አይክእሉን እንድሕር ስለታ ቤተክርስቲያን ክጽልዩ ኮይኖም እንድሕር ስለ ነፍስ ወከፍ አባላት ክጽልዩ እንድሕር ኮይኖም ሲ ልቦም ዕሩፍ ክኸውን ኣለዎ በዚ ጎኖም ዝወግኦም በዚ አቅሎም ዘጽውሎም ሰባት እንድሕር ኣለው ከመይ ገይሮም እዮም ፎከስ ገይሮም ነቲ ናይ እግዚአብሔር ሐሳብ ከገልግሉ ዝኽእሉ ኣብ ዘመንና እኳ ሐቅ ዘረባ አገልገልቲ ክቡራት አይኮኑን ኣብዚ ዘመን ኣብዚ ናትና ጀነሬሽን ምስ በጽሐ አገልጋሊ ክቡር አይኮነን ከምቲ ግቡእ ከምኡ ኸውን አይግብኦን መጽሐፍ ቅዱስ ንአገልግልትና ክነኽብር ይነግረና ኣብዚ ዘመን ግን እቶም አገልገልቲ እቲ ዝግብኦም ክብሪ ይረኽቡ የለውን ይመስለኒ ከዓ ንምንታይ ኢለ ክሓስብ ከለኹ ሓደ ንሳቶምን ካብቲ ናይ እግዚአብሔር መንገዲ ሸተት እናበሉ ይኸዱ ስለዘለው ማለት ፈሪሃ እግዚአብሔር ዘለዎ አገልጋሊ ኩሉ ግዜ ፍራህ ነግረኩም አለው ፈሪሃ እግዚአብሔር ዘለዎ ንእግዚአብሔር ኢሉ ዝነብር አገልጋሊ ሓደ ሰብ አይደፍሮኒ ሓደ ሰብ ዝደፍሮ የለን ስለምንታይ ምድፍፋር መጽ እንደህርኢልና አገልጋሊ እንኮላይ ኣብ ትክክለኛ ዝኾነ ፖዚሽን ስለዘየለይ ስለዚህ እዞም አገልገልቲ ዝኾና እንደህር ካብ ቶም ነገልግሎም ሰባት ዝግባእ ክብር ክንረክብ እንደህር ኮይና ስታንዳርድ ናይ ህይወትና ሃይ ክኸውን ኣለዎ አሜን ዶ ስታንዳርድና እንደህር ልዕል ዘይበልናዮ ክንዋረድ ናይ ግድን አነ ኢዮብ ነግረካ ኣለኹ በቃ እቲ ብጽድቅ ዝመላለስ እቲ ንአምላኽ ዝፈርህ ምእመን ከይተረፈ ንፈርሖምን ነኽብሮምን ሰባት ብዙሓት ኣለው ጀስት አባላት ናይቲ ቸርች ኮይኖም ምስኦም ክንዘራረብ ኮለና ኸማንሲ ብጣዕሚ እቲ ኣብ ውሽጦም ዘሎ ግሬስ እቲ ኣብ ውሽጦም ዘሎ ናይ እግዚአብሔር ምፍራህ እቲ ኣብ ውሽጦም ዘሎ ይገዝኦ ነቲ ከባቢኦም ሊትራሊ ዝብለኮ ስለዚ ፈሪሃ እግዚአብሔር እንደር ኣለና አኽብሩኒ ኻይበልካ ፍርሑኒ ኻይበልካ ከም ዝግበሩኒ ኻይበልካ እቲ ግሬስ አባኻ ዘሎ ነቲ አቡ ዘሎ ጉባኤ ከም ዝምብርከኽ ከም ዝግዛእ ገብሮይ እና እግዚአብሔር ና አገልገልትና ፖዚሽኖም ክሕዙ
يدقفهم نحنا خاتهم مؤمنا زخونا سليهم نايم تصلاي قديتا سلازلنا دما بركه خنكفللهم እግዚአብሔር አቅም ያሃበና አሜን ነው አብ ቁጥር 18 19 ከምዚ ብል بخلو دقنت كنبرنا للينا سناي حلينا خمزلنا تردينا لنا مو صليلنا انا قلت فخم بحدش من انت خوهابكم اذا تقبروا ابزيه امدكم الله يبلنا ابزنتا يزبل زلو اندحر إلنا ما انتي كم تندليو زلنا اب هيوتنا خخون سي سلينا تصلي زبلوم زلو كابز قال كال انتاينا نردا صلوت ازيو اگداس ነገር ከም ዝኾነና نرዳ ስለምንታይና ንጽልይ ቅዱሳን ጸሎት እኮ እቲ ክኸውን ትደልዩ ነገር ንአምላኽ ምንጋር እዩ ሐቀይደ ቅዱሳን ኮሙደ ይኮነን ጸሎት ሲ እቲ አምላኽ ክገብሮ ትደልዩ እቲ ኣብ ህይወት ካዲዩ ኣብ ጉባኤ ካዲዩ ኣብ ሃገር ካዲዩ ኣብ ምድር ካዲዩ ክኸውን ትደልዩ ነገር ንአምላኽ በቃ ምንጋር ማለት እኮ ስለዚህ እንደህር ኣብ ቤተ ክርስቲያንና ጎደሎሎ ኣብ አገልግሎትና ጎደሎሎ ኣብ ህይወትና ጎደሎሎ እቲ እግዚአብሔር ኣብ ህይወትና ክገብሮ ንደሊ ነገር እንታይ ክንገብራልና ማለት እዩ ብጸሎት ክንነግሮለና በጣም ደስ ብለን እዞም ናይ ቀደም አገልግሎት ሪኢኹም ጸልዩና ይሎም ነቲ ህዝብሲ ነቲ ምእመንሲ بزي ጸሎት ዋጋ ከምዘይ ብሎም የሪዩ እግዚአብሔር ስሙ ይባረክ ቅዱሳን አነ በግለይ ማለት ብዙሃት ሰባ ስለዚ ጽልዩ ላይ ክሳዕሎም ደው ይለምበር ደው አይምበልኩን ነረ አቤት አምላኹን ከይህሉ መኻልኩን ነረ ናይ በሐቅ ዝነግረኩም ብዙሃት በህቡ ዝጽልዩ ላይ ሰባት አለው እግዚአብሔር ወይ በቃ አጽናዓዮ ትኸሎ ካቤት ካይሳን كل جزء بقى بيت كاي يحلو ردايو حجزو زبلو بزوحات سلازلويو ابيت املاخ زلنا كندي زنفص ነገር እኮ መጻካይ ከአብ ህይወትካ ግን እግዚአብሔር ይመስገን ሳላ ናይ ቅዱሳን ጸሎት አለና ክሳዕ ሕጂ ማለት ክብርና አምላኽ ይኹን ናይ ጸሎት ኃይሊ ዝተረድኦ ሰብ ስለዝኾነ ይምባር አብዚ بقولو دقنت كنبرنا لنا سناي هلينا همزلنا تردينا لنا مو صليلنا قلت إفا كم بحدش ما انت كمصحفكم سي اذا تقبروا ابزيه امعدكم الله بقى اذا تقبروا ابزيه امعدكم الله ማለት እንታይ ማለት እዩ በቃ ደጊምኩም ደጋጊምኩም ሲ ጸልይና ማለት ክብርና አምላኽ ይሁን قصر إسران حدن أملاك سلام جنا نتي بناي زلالم دم كيدان أبي غاسا أباجي قويتانا يسوع كريستوس كموت هذا تنسو بيسوع كريستوس أب كلمي وباه زبلو أباهاتكم الناجبرة بسنا يجبر زبلا كله فقاده تجبروا يبكعكم كابزل عالم نزل عالم نعو خبري يخونو آمين يبلنا أبزي كبارهم كله ينادر إزلنا بركة سلزخونة دما آمين إلنا يناخن وصدو زلنا مالتي أما مصحف قدسنا أزي أملاك سلام زبل ناي معرك سم نبو أبزي خبلزن أمناي حواري باولوس ملئتاتن بسفيح تتصحفون رخبوينا أبرومي أسرت حموشته قطر 33 كنا عندها أمبيمنا እንደገና ድማ አብሮሜ 16 ቁጥር ኢስራ ቀዳማይ ቆሮንጦስ 14:33 ኮሙ ከና እንደህር አንቢምና እግዚአብሔር አቦ አምላክ ሰላም ከምዝሆነ በዝናይ ማዕረግ ስሙ ተጻዊዑ ንሪአይና ማለት እግዚአብሔር አቦ ንክርስቶስ ከሙታት ከምዘተንሶ ድማ ኣብ ዝተፈላልየ ናይ መጽሐፍ ቅዱስ ክፍሊ ይዛረብ እዩ ንኣብነት ግብረ ሐዋርያት 2 ቁጥር 24 ግብረ ሐዋርያት 3 15 ግብረ ሐዋርያት 4 10 ግብረ ሐዋርያት 5:30 ኮሙን
ሮሜ 6:4-9 ይነግረናይ ማለት መንፈስ ቅዱስን ከም ዘተንስኦ ኣብ ሮሜ 8:11 ይነግረናይ ማለት ኣብ ቁጥሪ 21 ክነንብብ ኮለና እንታይ ይብለና በኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ሁሉ ፍቃድ ክትገብሩ የብቃዓኩም ካብ ዘለዓለም ንዘለዓለም ንዑ ክብሪ ይኹኖ አሜን ይብለና ነፍስ ወከፍና ነቲ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ሁሉ ፍቃዱ ክትገብሩ የብቃዓኩም ዝብል ቃል ነስምረሉ አሜን በጣም ገሪሙን ነዚ ቃል ዝኸንብብ ኮለኹ መብዛሕቴና ባህ ዘብለና ዘይኮነሲ ማለት ባህ ዘብሎ ንኣምላኽ ባህ ዘብሎ ዘይኮነሲ ንዓና ባህ ዘብለና ክኸውን ኢና ንደሊ ሓቀደ ቅዱሳን ጸሓፊ ናይ እብራውያን ግን እንታይ ኢሉሲ በኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ አይገርምን ባህ ዘብለና ዘይኮነሲ ባህ ዘብሎ ኢሉ ስለዚ ኣነ ንስኻትኩምን እንታይ ክንገብር ኣሎና ማለት እዩ ኣምላኽና ባህ ዘብሎ ነገር ኣባታትና ክገብር ክንፈቅደሉለና ማለት እዩ ኣምላኽና ናይ ፍቃድ ኣምላኽ ስለዝኾነ ንዕኡ በቃ ባህ ዘብሎ ነገር ኣብ ህይወትና ክገብርሲ ናትና ፍቃድ ኣድላዩ ፍቃድና ክንቦ ይግባአናይ ክንፈቅደሉለና ማለት እዩ ጎይታ ፍቃድ ካምበር ፍቃደይ ኣይኹን ክንብል ድማ ይደግፈና አሜን አሜን ደስ አይብልን በኢየሱስ ክርስቶስ ኢሉ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ሁሉ ፍቃዱ ኣብ ቅድሚኡ ባህ ዘብሎ ምስበለ ፍቃዱ ክትገብሩ ኣብዛ ምድሪ sorry ስለዚህ እንታይ ኢሉሲ በኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቃዱ ክትገብሩ የብቃዓኩም አሜን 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 ክልቲኤን ወሰንቲ ቃሊ ኣብ ቅድሚኡ ባህ ዘብሎ ነገር ሕጂ ክንጽልይ ኮለና ጸሎትና ዋላ ክቅየር ክኽእል ኣለዎ ኣምላኸ ንዓኻ ባህ ዘብለካ ነገር ክገብር ፍቃድካ ክገብር ደግፈኒና ካብዛ ሰዓት ጀሚርና ክንጽልይ ይግባአናይ መብዛሕቴና ንዓና ባህ ዘብለና ነገር ክንገብር ኢና እንደሊ መብዛሕቴና ፍቃድ ኣምላኽ ዘይኮነሲ ፍቃድና ክንገብር ኢና እንደሊ ስለዚ ጸሓፊ ናይ እብራውያን ነዞም እብራውያን እንታይ ይብሎም ኣሎ እንታይ ኢሉ ይባርኾም ኣሎ በኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለው ኩሉ ፍቃዱ ክትገብሩ የብቃዓኩም አሜን የብቃዓና አሜን ዶ ነዚ አሜን ይሃ ትብሎ አሜን ፍቃዱ ክንገብር እግዚአብሔር የብቃዓና ካብ ሓሸውየ የውፃና አሞ ወዳእታ ኣነዶ ከም ዝግበረለ ኢለካ ከይብለና እግዚአብሔር ይደግፍ ዘይበለና ክንገብር እድሜና ወዲና እዝኮ ግበር አይበልኩሃን ተይሉናሲ ብጣዕሚ ኪሳራ ካብ ቁጥር 22-25 ከም ዝብል ኣቱም ኣሕዋተይ እዚ ቃል ምኽሪ እዚ ኣሕፂረ ጽሒፈልኩም እሞ ክትቅበልዎ እልምነኩም ኣለኹ ጢሞቴዎስ ሓውና ከም ተፈትሐ ፍለጡ ንሱ ቀልጢፉ እንተመፀ ምስኡ ክርኤኩም እየ ንኹላቶም መራሕትኹምን ንኹላቶም ቅዱሳንን ሰላም በልዎም ቶም ካብ ኢጣልያ ዝኾኑ ሰላም ይብልኹም ኣለው ጸጋ ምስ ኩልኻትኩም ይኹን አሜን ይብል እዚ መደምደምታ ናይ እብራውያን ደብዳቤ ኣብ መዛዘሚ ናይ መልእኽቱ እንታይ ዝብሎም ዘሎ ኣነ ነዚ ቃል ምኽሪ እዚ ኣሕፂረ ዝጸሓፍኩልኩም መታን ክትተባብዑ ካብ ድኻምኩም ክትብርትዑ ክትጸንዑ እዩ ስለዚ በዚ መንፈስ ንመልእኽተይ ተቐበሉ ዝብሎም ዘሎ አሜን ዶ ኣብ ቁጥሪ 23 ድማ እንታይ ኢሉ ጢሞቴዎስ ከም ተፈትሐ ከበስሮም ኮሎ ንርኢ ጢሞቴዎስ ናብኡ ምስ መጸ ድማ ንሱውን ምስ ጢሞቴዎስ ኮይኑ ክሪኦም ከም ዝኾነ ተስፉኡን ሓንቀውቱን ክነግሮም ኮሎ ኢና ንርኢ ዘለና ኣብ ቁጥሪ 24 ድማ ንኹላቶም መራሕቶም ንኹላቶም ቅዱሳንን ሰላም ክብሎምን
እቶም ኣብ ኢታልያ ዝኾኑ ሰላምታ ከም ዝለኣኹ ብምንጋር ኣብ ቁጥሪ 25 ደጊሙ ጸጋ ምስ ኩልኻትኩም ይኹን ኢሉ ብምብራኽ መልእኽቱ ክዛዝም ከሎ ኢና ንርኢ ናተይ እውን መልእኽቲ በዚ ዛዚመለኹ ጸጋ ምስ ኩልኻትኩም ይኹን ኣሜን ጎይታ ኢየሱስ እናባረኸ ይባርኩ ናይ ሎሚ መጽናዕትና ወዲ ኣለኹ